ሰላማት፣ እንታይ ይልበሃል ኣሎ? ነሽነሽ ከኣ ርእየካ ኣለኹ ትገብሮ ዘለኻ ነሽነሽ። ንሰበይትኻ ክትገድፈካ ኣነ ኣይኮንኩን ግደፍ ኢለያ። ሰበይትኻ ስለ ዝፈትሐትካ ንዓይ ዓንጾ ዓንጾ ኣይተውጸለይ። ስዲ። ከይሓሰብኪ ኢኺ ኢልክያ እምበር ሓሲብኪ ከምኡ ዓይነት ቃላት ትዛረቢ ነይርኪ ተትኾኒ እሞ ስዲ ምበልኪ። መሸጎር፣ እዚ ናይ ህድሞ መሸጎር መዕጸዊ ከይተረፈ እትዋሉ እንታይ ይምልከተና? እዋይ። እንታይ እዮም ኢሎሞ? ሓጺርኒ ተበልኩስ ተደቢሩ ስዕስዕ። ኣእማን ከየእተኻሉ እኳ ገፊሕና እንዳበሉ ደድሕሬና እንዳኸዱ እንዳጸረፉናስ። ትቃወም ትብሉና ሰባት ብመድሃኒኣለም ውሽጥና ኣይትጉድኡና። ህፃውንቲ ከዓ ይጠፍኡ ኣለዉ ሕጂ። ነዝስ ትድግፍ። እንሆ እቲ ኬፍ ዘለዎ ዜና፣ ኣብ ዕለት 21/6/2025 ካብ ኢሮብ ዝመጸት ጋንታ ወርዓትለ ምስ ጋንታ መጠራ ኣብ ሰንዓፈ ናይ ምሕዝነት ጸወታ ኣካይዳ። ከምኡ እውን እዚ ብቻ ኣይኮነን። ኢደይ ርድርድ እንዳበለ ከቐብላ ሻሂ እንዳቦኺ ሰማዓረ ጠስሚ ከይመስሎም ዝደለኹ ገጽ። ዋይ ንዓንባ ኣለኹልካ ኣብቲ። ካብ መልክዓ ኣመላ ካብ ኣመላ ቁም ነገር። ነፍሱ መንገሰ መዓር ወለል ነፈሰ። እዚኦምን ካልኦትን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል። ሰላም ሰላም ደቂ ዓበይቲ፣ ሃመይ ትኾኑ? ትምህርቲ፣ ጥዕና፣ ናብራ ኩሉ ሰላም ጽቡቕ ከም ዘሎ ይምነየልኩም። ኣብ ናይ ሎማዓንቲ ቪድዮና ድማ ሳብስክራይብ ዘይገበርኩም ሰባት ሳብስክራይብ ግበሩ፣ ላይክ ዘይገበርኩም ላይክ ግበሩ። ብጣዕሚ ደስ ደስ ዝብሉ ቪድዮታት፣ ዘስሕቑን ዘዘናግዑን ቪድዮታት ሒዘልኩም መጺአ እኒአኹ። ንኸድ ናብ ቪድዮና። ኣቲ፣ ኣቲ፣ ኣቲ ከመይ ዝበልኩ ሰብ ኢኻ? ኣቲ፣ እንታይ ኾንካ? እንታይ ኾንካ? እንታይ ኾንካ? እንታይ ኾንካ? እንታይ ኾንካ? ዋ፣ ኣቲ ቀስ በል ጎረቤት ከይሰምዕ። ይስማዕ፣ ይስማዕ ጎረቤት። እንታይ ኾንካ? እንታይ ኾንካ? ጉንዲ እዝና ዶ እኛ ከብላ? ንመን ኢኻ? ንዓይ። እስኪ ዋዕላ፣ ዋዕላ እስኪ እዚኣ። ዋዕላ እዚኣ። ክትሰዓሚ ግን ከምዚ ኢልኪ ጥዒምክለይ ኣይትፈልጥን ኢኺ። ንነገር ግን ፉል ስክሪን። መስሓቲት። መን እዩ መስሓቲ? ንስኺ መስሓቲት፣ ካብ ቀደም ካብ ጥንቲ መስሓቲት ኢኺ። ስቕ በል ጉሒላ፣ በላዒ፣ ዝቐረቡልካን ዘይቀረቡልካን ትበልዕ ጉሒላ። ኣነ ጉሒላ? ካብ ቀደም ካብ ጥንቲ ጉሒላ በላዒ። በሊ ትውጋሕ ጥራሕ። እንታይ ክትገብር? ነብለክቲ። ውይ፣ ትውጋሓለይ እንዶ ንዓይሲ። እንታይ ክትገብሪ? እ? ኣብለካ? በቲ ናተይ በሊ ትውጋሕ ጥራሕ። እንታይ ክትገብር? ፍሕጭር፣ ፍሕጭር፣ በቲ ናትኪ። ንዓይ ትፍሕጭረኒ? ሲክራሕ። ፋሕጫሪ። ኣይ፣ ስከ፣ ስከ፣ በራኺ። ኣቲ ባዕ እንዶ ከየብለኪ ስቕ በሊ። ተተብላ። ጉሒላ። እ? ኣለዉ ገለገለ ሰባት ልቢ ዕቢኻ ሸለል ተበልካዮም ዝፈራሕካ ኮይኑ ዝስምዖም ኣለዉ። ኣለዉ ገለገለ ሰባት ይዛረቡ ደሓን ሰምዖም እንተበልካ ዘይትፈልጥ ኮይኖም ዝቖጽሩኻ ሰባት ኣለዉ። ኣነ ዝኽብረኒ እየ ዝፈቱ፣ ኣነ ኸኣ ከኽብሮ እየ ዝደሊ። ዘየኽብረኒ፣ ዘይሓልየለይ እንተኾይኑ ንዓይ፣ ከምዚ ኣብ ሽንቲ ቤት ኣቲኻ ምስ ሸንካ እሞ ናበይ ከም ዝኸይድ ዘይትፈልጦ፣ ነቲ ዘየኽብረኒ ኸኣ ከምኡ ገይረ እየ ክቖጽሮ። ስለምንታይ? ኣነ ማንም ሰብ ክትንክፍ ኣይደልን እየ፣ ንዓይ እውን ክትንክፈኒ ሰብ ኣይደልን እየ። ተኸባቢርካ ምኻድ ጽቡቕ ነገር እዩ። ሰብ ክብሪ ኣለዎ። ኩሉ ነገር ልቢ ዕብይ ተተጓዕዘ፣ ከም ሓደ ዘይረብሕ ፈራሕ ጌርካ ትቖጽሮ እንተሊኻ፣ በሃም ጥራይ ኢኻ። ኣብ ህይወት ኣነ ምስ ዘኽብረንን ምስ ዝሓልየለይን ጥራይ ክጓዓዝ ዝደሊ። ካልእ ንዓይ ትርጉም የብሉን። ኪነሓጽር ደርበ። እዛ ሓማተይ ቅጭን ከመይ ኣላ ኢለ ደሃይኩም ክገብር ኢለ ጽቡቅ ጌርካ። መጽየ። እሞ ሽሮ ከኣ ትፈቱ ሽሮ ኢደለና ወላ ደርሆ ድሕር፣ እ? ሽሮሲ። እወ፣ ከምኡ ኢለ እንደ ስለ ዝበልካኒ፣ ገርመኪ፣ ደርሆ ክሓርደልካ። ካብ ቆልዓይ ኣደይ ሽሮ ምሽ ተቕርበለይ፣ ንደርሆ እየ ድህቦ ነይረ፣ ሽሮ በሊዐ ይፈልጥ። ሽሮስ ንደርሆ? ጠቕላላ፣ እዋይ፣ ጠቕላላ። ፈትየለን ዘደርሁትኩምሲ። ሽሮ እዩ። እዋይ፣ ብኻ ሽዑ ደርሆኹም ነይረ። እዋይ። ፈትየለን ዘደርሁትኩም። ሃይለ ደኣ የለን ድዩ? ሃይለ ደኣ ማሕረስ። ከምዚ ሕጂ እኮ ይርከቡ እዮም ኣብ ገዛ። ማሕረስ እዩ። ይሓርስ፣ ስራሕ እንድዩ። ይሓርስ። እወ። ናብራ ዓዲ ደኣ ደይኮማ እያ። ሓሪስካ፣ ጎልጊልካ እንድያ ትኸይድ። እወ፣ ሓቅኺ፣ ሓቅኺ። ብዛዕባ እቲ ውራይ ክንዘራረብ ኢለ እየ መጽየ። እታ ቆልዓ ኸኣ ቅስን ከብላ ደልየ። እወ። እቲ ውራይሲ እንታይ እንታይ እዩ ደድልየኩም? ከመይ ኢኹም ክትገብርዎም? ኣይ፣ ምሻለኪ። ንሕና ደኣ ሓሳብና ደኣ ማለትሲ፣ እዋ፣ ብዓቕምኻ፣ ዳጉሻ የድልየና፣ ጽቡቕ፣ ጽቡቕ። ባዜና የድልየና። እወ። ዕፉን ከኣ ኣሎ፣ መሶሶ ድበሃል፣ እሱ ከኣ ትገብረሉ። ጌሶ የድልየኒ፣ ዕፉን ንጥጅ ኣብቲ መርዓ ክትጠብሱ ዲኹም? ኖ፣ ኖ። እዚ ዕፉን ኣብኡ ከለኻ፣ ኣብ መቑሎ ዶ ሕምስ ሕምስ ኣጥሕን ኣቢልካ መሶሶ ድበሃል፣ ደሓን ናይ ኣንስቲ ባዕልና ክንገብሮ። ኣሃ፣ እወ፣ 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 እወ። ስዋ። ኣበይ ትገብርዎ ሽዑ እቲ ዕፉን? ኣብ ስዋ። ኣሃ፣ ኣብ ስዋ እያ። እወ፣ ንስዋ እዩ። ጽቡቕ፣ ጽቡቕ፣ ጽቡቕ። እወ፣ እወ። ጣፍ፣ መሸላኻን እንጀራ። ደሓን። ሕጂ ኣነ፣ ምስ ሃይለ እንድየ ክዘራረብ መፅየ፣ ግን እስኺ ትነቕሒ ከማን ምሳ ከም ዝራብ ይሓይሽ። ምንቃሕ እሶም ነቕሑ ድሓን። ኣነ ደኣ ፀኒሐ እምበር። ዘረባ ግን ኣይክእሉን። እወ፣ ሓቅኺ። ኣታ ዘረባ። ነሽነሽ ከኣ ርእየካ ኣለኹ ትገብሮ ዘለኻ ነሽነሽ። ንሰበይትኻ ክትገድፈካ ኣነ ኣይኮንኩን ግደፍዮ ኢለያ። ሰበይትኻ ስለ ዝፈትሐትካ ንዓይ ዓንጾ ዓንጾ ኣይተውጸለይ። ስዲ። ከይሓሰብኪ ኢኺ ኢልክያ እምበር ሓሲብኪ ከምኡ ዓይነት ቃላት ትዛረቢ ነርኪ ተትኾኒ እሞ ስዲ ምበልክንን። ቅድሚ 5 ወርሒ 6 ወርሒ መኻን ገለ ኢሎምኺ ሰባት፣ ብጣዕሚ ዳነባዕኺ ስምዒት ኮንኪ እናተዛረብኪ ከለኺ ምስዚ ኩሉ ዘለና ፖለቲካዊ ፍልልይ ገለ ኣነ ቀዳማይ ወፅየ እዚ ትገብርዎ ዘለኹም ጌጋ እዩ፣ ክትፀርፍዋ ኣይግባኣኩምን እዩ፣ ከምዚ ክትብልዋ ኣይግባኣኩምን ኢለ ዝተኻትዕኩልኪ ማለት እዩ። ስለዚ ካልእ ተተረፈ ስዲ ሰብ ከምኡ ዓይነት ገይሩ ስለ ዘይካትዓልካ እዚ ጠቕላላ ጌጋ እዩ። ሕማቕ ኣጋጣሚ ኮይኑ ግን መብዛሕትኦም ኣነ ኣብዚ ማስ ሜድያ ዝጣበቀሎም ዝነበርኩ ሰባት ድሕሪ ቁሩብ ግዜ ንዓይ ክነቕፉኒ ወይ ብኣይ ሕማቕ ክዛረቡ እምበር ንዓይ ክድግፉኒ ኣይስምዑን እዮም። ካብ ምንታይ እዩ ኣይርድኣንን እዩ። ምናልባት ነሽነሽ ሓሪቑ ኣይምልሰልናን ኢሎም ይኾኑ፣ ወይ ምናልባት ነሽነሽ ጸላእቲ ይህልውዎ እሞ ተጸሪፍናዮ ሰብ ክስዕበና ኢሎም ሓሲቦም ይኾኑ ማለት እዩ። ብዝኾነ ኣነ ከምቲ ቀደም ኣይኮንኩን ዘለኹ። ኣብዚ ሕጂ ግዜ ብዙሓት ሰዓብቲ እዮም ዘለዉ። ዳህላክ ኮነ ወላ ካልኦት ሰባት ካባይ ክትመሃሩ ፈትኑ። ነሽነሽ ብዙሕ መገዲ እንዲ ሓሊፈ፣ ብዙሕ ነገራት እንዲ ሰጊረ፣ እስከ ካብ ነሽነሽ ክንመሃር በሉ። ኣይኮነን ግን ንነሽነሽ ጸሪፍና ክንከስብ ኢና ኢልኩም ትሓስቡ ተለኹም ክትከስሩ ጥራይ ኢኹም ትኽእሉ። ኣነ ውልቀ ሰብ ኣይኮንኩን፣ ኣነ ታራ ሰብ ኣይኮንኩን፣ ኣነ ሃገር እየ። ርእሰይ ዝኸኣልኩ ሃገር እየ። ስለዚ ምስ ሃገር ገጢምካ ኣየዋፀካን እዩ። ናብቲ ብዛዕባ ፍትሕ ገለ ግን ከምኡ ዓይነት ቃላት ምዝራብ ከማን ብጣዕሚ ተጋጊኺ። ተኺኢልኪ ይቕሬታ ሕተቲ። ምኽንያቱ ኣየረጋገፅክዮን። ዝኾነ ጋዜጠኛ እውን ከምኡ ክብል ኣይሰማዕክን። ዝኾነ ጭብጢ የብልክን። ስለዚ ነቶም ሓስዮም ጌጋ ሓበሬታ ዝሃቡኹም እሞ እስኻ ከም ርግፀኛ ኮንኪ እሞ ከዓስ ኣነ እኳ ኣየፋትሕኩኻን ከምዚ በቃ ንዘይፈልጥ ሰብሲ ጌጋ ሓበሬታ ንምሃብ ኢኺ ትገብሪ ዘለኹ ማለት እዩ። ስለዚ እዚ ይቕሬታ ተተሓትሉ ፅቡቕ ነይሩ። ምናልባት ይቕሬታ ይሓተሉኒ እየ ትብል ተኾንኪ ግን ሓደራኺ በጃኺ ነቶም ጌጋ ሓበሬታ ዝሃቡኺ እታ ስዲ ንዓይ ዝበልክያ ንዕኦም ስደድሎም ኢኺ። ብዙሓት ሰባት ኣነ ብዛዕባ ውልቃዊ ህይወተይ ኣብ ሚድያ ብዙሕ ስለ ዘይዛረብ ትጥርጥሩ ኢኹም። ገለ ካብ ሓልዮት ክኸውን ይኽእል እዩ። ብዝኾነ ንዓይ ዝኾነ ዘጋጠመኒ ነገር የለን። ተዘጋጥመኒ ከዓ ወላ ሓንቲ ኣይምተሰከፍኩን፣ ምተዛረብኩ ነይረ። ከምዚ ናተይ ጉዳይ፣ ከምዚ ናተይ ናብራ ንኹሉ ሰብ ይግበረሉ። ምኽንያቱ ብሓዳር ጥራይ ኣይኮነን። ክንደይ ግዜ መይቱ ኢሎም ይዝርግሑ፣ ስድራ ቤቱ ከምዚኦም ኢሎም ይዝርግሑ። ብዙሕ መሰናኽል እዩ ዘጋጥም ማለት እዩ። ንኹሉ ከዓ መልሲ ክህብ ኣይክእልን እየ። ብዛዕባይ ዘዝተባሃለ እስኹም ክትኣምኑ፣ ኣነ ብዛዕባይ ነንዝተባሃለ መልሲ ክህብስ ከምኡ ኢልና ዲና ክንነብር? ባህላ ግን ብዝተኻእለ መጠን ከም ዝኣረገ ሰብ ናብ ቆልዓ ዝቕየር፣ ምስ ዝኾነ ሰብ ዝላኸፍ ከምኡ እዩ ትግበርዮ። ምስ ኩልና ኣይትበኣሲ። ካልእ ተተረፈሲ ገሊናስ ደገፍ ክንኮነኪ፣ ገሊናስ ሓደ መዓልቲ ክሕግዙ ንኾኑ ገለ ብምባልሲ ኣትርፍና። ምስ ኩሉ ሰብ ኣይትበኣሲ ኢኺ። ደኺምኪ እንተ ደኣ ኮንኪ ኸኣ ቁሩብ ዕረፊ፣ ዕረፍቲ ውሰዲ ኢኺ። ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። መሸጎር፣ እዚ ናይ ህድሞ መሸጎር መዕፀዊ ከይተረፈ እትዋሉ እንታይ ይምልከተና? እዋይ። እንታይ እዮም ኢሎሞ? ሓፂርኒ ተበልኩስ ተደቢሩ ስዕስዕ። እማን ከየእተኻሉ እኳ ገፊሕና እንዳበሉ ድሕሬና እንዳኸዱ እንዳፀረፉናስ፣ እማን እቲኽን ከዓ ቀላይ ክትገብርኦ። ድላይክን ግበራ ጓለይ። ዝፈልጦ ጉዳይ የብለይን። ኣነ እሞ ፈላሲት እየ። ከምዚኣ ትርእዩኒ ዘለኹም መዓኮረይ ሰፍየ፣ ክዳነይ ኣፅርየ፣ ደቀይ ኣፅርየ፣ ጀማለይ ሒዘ፣ ብኽብረት ኣይሰክር ኣይሰቲ፣ ምስማር ኣየእትወሉ፣ ሓፂን ኣየእትወሉ፣ ደንጎላ ኣየእትወሉ፣ ብሰላም። እዚ ኣምላኽ ጥዑም፣ መንፈስ ቅዱስ ወሪድለይ፣ ህድእ በሊ ተዓገሲ፣ ደሓን ድህውፅ ድርብፅ የብለይ፣ ሰብኣይ ሰብኣይ ኣየብለኒ፣ ዓርኪ ዓርኪ ኣየብለኒ፣ ገለ የብለኒ። ሎም መዓልቲ ዳ ዓርቢ ምሸት ተሰሓቢኹም ፈትሹ፣ ትሬትኹም ፈትሹ ሓባይቢ። ኣርማዲኻ ፈትሽ፣ ናይ ሰበይትኻ ሳንዱቕ ፈትሽ፣ እንዳ ሜክኣባ እንዳ ገለመሊኣ ፈትሽ፣ ዋላ እቲ ሓደ ናይ ኣማዞን ለሚደ ንኾነ ኣነ ይፈልጥን ብነብሰይ እየ ተጸሊእኒ ኣሎ ግደፈኒ ዝብላኹም ዘላ ኣርማድዮ ፈትሹ። ኣነ የለኹላ፣ ኣነ የለኹላ፣ ኣነ የለኹላ፣ ኣነ የለኹላ። ኩላ ኣርማድዮ ትፈተሽ። ህዋ ደናጉላ እንዳእተዋ እየን እዚኤን ንዓና ደፅርፋና። ሓቆም እዮም ገፋሕ እንዳበሉ ክፀርፉና ኣይሰኣኑ ንኸውን። ዋ ወሪድና። ተወሳኺ ቀሺ ዝበልዖስ ኢታይ ትጎዝዖ። ጓሓፍ እኮ ተደፊኡኒ፣ ኣነ እኮ ዝተማሲለ እኮ ውዒለ ሎሚ። ለካ ሓቆም እዮም ኣብዚ መመፂኦም ከም ኢሎም ዝፀርፉኒ። ኣነ ኣበይ፣ ኣብ ምንታይ ውዒለ ደኣ፣ ኣበይ ጥዒሞምኒ ደኣ ክብሉ ውዒሎምሉ መዓልቲ። ሓሳዳት። ኪድ እባ ላይክ ጌርኩም ምፁ፣ ዩቲዩብ ላይክ ጌርኩም ምፁ። ላይክ 1000 እትዋ እዚኣ። ኣነ ብኻልአይ ክዕልል እየ መፂ። ያ ጀማዓ፣ ተደሊኹም እምኒ እትውሉ፣ ተደሊኹም መሸጎር ደርግምሉ፣ ኣይምልከተንን እዩ ንዓይ። እዞም ኣወዳት ግን ፈሊኹም ፅረፉና። ገፋሕ እንዳበልኩም ደድሕሬና እንዳኸድኩም ኣይትጽረፉና። ንዓይ ሕጂ ደይፈተንኩምኒ ኣይትጽረፉኒ። ጸገምኩም ግን ፈሊጠዮ ኣለኹ ድሕሪ ሕጂ። ጸገም ደቂ ተባዕትዮና ተረዲኤዮ ኣለኹ ድሕሪ ሕጂ ኣነ። ጽቡቅ ገይረ ተረዲኤዮ ኣለኹ። ሓቆም እዮም ንዓይ ኣብዚ መጺኦም 10 ግዜ ከም እንዳበሉ ዝጸርፉኒ። ዋይ ከምኡ ኢሎም ጸርፉኒ ሕጂ ክርዳእኒ ጀሚሩ ኣሎ እያ። ስለዚ ደሓን። እዚ ኩሉ ዘይፈለጥና። ኣቲ ዱባ፣ ዱባ እንኳዓሰይ ዱባ ኾንኩ። ዱባ ኮይነ እሞ ተሸከመለይ ኣይበልኩኻን ጥራሕ። ሰበይትኻ ቸክ ግበር፣ ትሬቶታት፣ ተሰሓቢታት፣ ገለመለ ኣርማድዮ ኮሞዲኖ እንዳፈተሽካ ናብራኻ ግበር። ደሓን ኣነ ዱባ ኮይነ ደይ መፍለስ ኮይነ ደይ ተሸከመለይ ኣይበልኩኻን። ዩቲዩብ መዓረይ፣ ከመይ ውዒልኩም ሽኮሪናታት? ሓቀይ ምሽ? ሓቀይ እንደ ዛረብ ዘለኹ። እንታይ ኢኸ እዚ? ሓቀይ እኮ። እዋ። መሻኪን ኣወዳትና ተዓኹሊሎም እንዳሓደሩ፣ መሳኪን፣ ኣቲ ማይ ሕጽብ ኣቢልክን ኣብ ነዘበሰናት ኢልክን ደይትህብኦም ክትጸድቃ። ደይትህብኦም ሕጽብ ኣቢልክን ማይ ኣጽርይ ኣቢልክን ሓጺብክን ከርበ ጌርክን ሓጺብክን ሲ ነዞም ኣሕዋትክን ደይትህብኦም፣ ደይትወልዳሎም። ሔው። ቤት መዲና ኣለም ኣቦይ ትዕግስትኻ ክበዝሕ። ፈሊኻ ውቓዕ፣ ፈሊኻ ውቓዕ። ኣነ እግዚኣብሔር ኣቦይ ንዓይ ኣነ ነጊረካ እየ። ትፈልጠኒ ኢኻ። ንዓይ ጽቡቅ ጌርካ ስለ ትፈልጠኒ ፈሊኻ ክትሃርም ጥራሕ እዩ ዘለካ ፈጣሪ መድሃኔ ኣለም። ኣነ የለኹላን። ኣነ የለኹላን ወሪድኒ። ሳኺተ። ዋይ፣ ኣነ ወሪድኒ ሓባይቢ። ኣነ የለኹላን መዓረይ። እንታይ ገደሸካ ወደይ? ኦ፣ ኦ። ኣንበሳ ተውርደለይ፣ ነብሪ ተውርደለይ፣ ዳህላክ ብልቢ እየ ዝፈትዋ። ጓል ሃገረይ ጽብቕቲ፣ ኣብ ጸገመይ ምሳይ ጠጠው ኢላ ኣጆኺ ዝበለትኒ እያ። እሱ ማለት ግን ዝኾነ ዘዝመጸ ነገራት ኣነ ኣይድግፍን እየ። ኣንበሳ ስለ ደውረደትለይ፣ ንዓይ ኣብ ሕማቕ ግዜ ኣጆኺ ኣዲየይ ስለ ዝበለትኒሲ፣ ኣእማን ኣብ ማህጸንኪ ነእትዋ ኢለ ኣነ ከተባብዕ እንታይ ዓይነት ኣተሓሳስባ እዩ ዘለኩም? ሓደ ሓደ ግዜ ደቂ ሰባት ኣብ ንብዓቶም ጠጠው ስለ ዝበልኩምሎምሲ ኩሉ ግዜ ናቶም ኣይድያ፣ ኣነ ሕጂ ንሓደ ሰብ ሳፖርት ስለ ዝገበርኮስ ኣብቲ ንሱ ዝገብሮ ኩሉ ኣይድያ ናቱ እንዳደገፍኩ ክኸይድ ኣለኒ ማለት ድዩ? ኖ። ኣነ ኣይድያ እየ ዝቃወም እምበር ከም ሰብ ንሰብ ዝጸልኦ ሰብ የብለይን ኣብዚ ዓለም። ግን ኣይድግፍን እየ ዝኾነ ከምዚ ዓይነት ነገር ኣነ ኣይድግፍን እየ። ዳህላክ ከም ሓፍተይ ግን ሓፍተይ እያ፣ ብጣዕሚ ዝፈትዋ ሓፍተይ፣ ብጣዕሚ ዝፈትዋ ዘፍቅራ፣ ኣዝየ ዘኽብራ ሓፍተይ እያ። ካብተን ኣዝየ ብሉጻት ኢለ ዝኣምነላ ጓል ኣንስተይቲ እያ። ነዚ ደሃይ ቤትና ዝብል መደብ ስለምንታይ ከልኪሎሞ መስለኩም? ቃንዛ ህዝቢ ኤርትራ ስለ ክወጽእ ዝጀመረ። ንደገ ወጺኡ። ወዮ ኩላትና እንዲና ንደገ ወጺና። ቃንዛ ክወጽእ ምስ ጀመረስ ጠጠው ኣብሎ ኢሎሞ። ንምንታይ ትሕግዝ ኢሎሞ። ንምንታይ ነታ ኣደ ስዉእ ተውጻ ኢሎሞ። ዋላ ምስ ቃንዛ ህልም ዘይትብል ኢሎሞ። ንምንታይ ዘይቲ ትሕግዝ ኢሎሞ። ንምንታይ መሸላ ትህብ ኢሎሞ። መን ኢኻ ንስኻ ኢሎሞ። እ? ኣይተውፅዎ ኢሎሞ። ዕበጥዎ። ነቲ ዝበኪ፣ ነቲ ዝቑንዞ ኣይተምፅዎ፣ ኣየድልን እዩ ተባሂሉ። እቲ ዝስሕቕ፣ እቲ ወርቂ ዝገበረ ብስኑ፣ ንሱ ንቕድሚት ኣምፅዎ ኮይኑ። እ? እቲ ስንኩል ኣብ ዊልቸር ኮፍ ኢሉ ዘሎ፣ ብጓሂ እህ ድብል ዘሎ መን የምፅኦ? መን ይሰምዖ? ቃንዛ ስንኩል መን ይሰምዖ? ወላ ሓደ። እቶም ብ10,000 ተጣይሶም ዝተጓሕፉ ወለድና ተጋደልቲ ቃንዛኦም መን ይሰምዖ? ወላ ሓደ። ቃንዛ ኣብ ድፋዕ ዘለዉ ወተሃደራት መን ይሰምዖ? ወላ ሓደ። ቃንዛ ዘይትስውእ መን ይሰምዖ? ወላ ሓደ። Nobody cares። ኩሉ ይሕሱ፣ ይዘልል፣ ኣይግድሸንን እዩ ጥራሕ ይብል ኩሉ። እ? ኣብ ድፋዕ ብዙሕ ቃንዛ ኣሎ። ነቶም መንእሰያት ወላ ሓደ ሰብ በቃ ኣዲ ሕሰቡ ባ። ሓንቲ ሰይቲ ወተሃደር ከመይ ትሓልፎ ትብሉ ናብራ ኢልኩም ትሓስቡ? እቶም ቆልዑ ኣቦኦም 4 ዓመት ኣይርእይዎን እዮም። 5 ዓመት፣ 3 ዓመት ኣቦኦም ኮብሊልካ ተባሂሉ ኣብ መን ኢኻ ትብሎ ኣቱ? ኣብ እስር ቤት። ሰበይቱ ነቲ ወተሃደር 3 4 ዓመት ጠፊኡ። እንታይ ትግበር እዛ ሰበይቱ ነዚ ወተሃደር? ኢኻ? እንታይ? ጓል ሰብ ኣጥኒስካ በሃል ኣሎ። እንታይ? ዋ፣ ሰማዕኮ እኮ እየ ተዛሪበ። እቲ ሕልኩስ መሓዲ ዲኹም ኢሉ ነጊርኪ? ገዛውቲ ሙሉእ እዩ ፈሊጡ። ጓል ሰብ ከም ዘኽበብኩስ ገዛውቲ ሙሉእ ፈሊጡ ዶ ክትብሊ ዘለኻ? ዋ። ጓል መን ምዃና ከ ፈሊጣ? እሳ ኸዓ ጽንሕ ኢሎም ፈልጥዋ። በለ ስምዕኒ፣ እዛ ሰበይቲ እዚኣ ዝኾነ ዘረባ ክትሰምዕ የብላን። እዚኣ ተሰሚዓ ጸገም እዩ። ከመይ ውዒልኩም? ሉል ጓለይ፣ ኮፍ መበሊ እስኪ ምጽእለይ ኣብዚኣ። በቃ ጓለይ። ኤርምያስ፣ ኣንታ ንዓኻ እንዴ እንታይ ኢኻ ተባዕዊስካለይ? ግዳ ናባኻ እየ መጽየ። ናባይ ዳ ተደሊኺ መጺኺ? ጽቡቕ፣ ጓል ኣጥኒስካ ሰሚዐ። ኦኬ፣ ሕራይ። ጓል ከም ዘጥነስኩስ ክተረጋግጻልክን ዲኺ መጺኽን ኣብዚ? ንሱ ደኣ ኣረጋጊጸ እንዴ። እሞ ተረጋጊጽክን እንዳ እንታይ ደሊኽን? ሓንቲ ነገር ኣብ ሓንጎለይ እናተመላለሰት ድቃስ ዝኸልኣትኒ ኣላ እሞ ንዓ ከረጋግጽ ኢለ እየ መጽየ። ሕራይ ሕተተኒ እንታይ? ጽቡቕ። እዛ ኣጥኒሰያ ትብል ዘለኻ ጓል፣ ምስኣ ክትሓድር ከለኻሲ ከምዛ ዘለኻያ ዲኻ ኔርካ? ኣከዳድናይ ማለት? ኩሉ ነገርካ ዋላ ነብስኻ እምበር። ኖ፣ ኖ። ብናይ መዓንዲ ነብሲ ገይረ እምበር ምስ ሓጅረት። ኣነ እምበር ምስ ሓጅረት መን ደኣ ክሓድር? ወይ! እሞ ንሳሲ እናረኣየት እናሰምዐትሲ ምሳኻ ሓዲራ? ኣነሲ ወላ፣ ወላ፣ ወላ ኣይተዋሕጠለይን ዘሎ። ማይ ጌርክን ወሓጥኦ። ሕልና እሞ ኸዓ ካብ ትምህርቲ ኸዓ ንላዕሊ እዩ። ሕልና ከምዚ ናይ ተፈጥሮ ሃብቲ ዝሃበካ ፈጣሪኻ፣ ሕልና ማለት ምሉእ ሰብ ኢኻ ማለት እዩ። ሰብ እኮ መልክዕ ሰብ ዝብሉ ኣራዊት ኣሎ። ምሳሌ ሕልና ዘለዎ ሰብ ኣብዚኣ ዝጸምአ ሰብ እንድሕር ርእዩ ኩባያ ማይ ኣምጺኻሉ ማይ የለን ትብለካ እታ ጓል። ፎር ኤግዛምፕል ንምሳሌ፣ እውይ እዚኣ ማይ እያ ዘላ፣ ኣያይ እዚኣ ማይ እያ ዘላ። ሕጂ ኸዓ ገይሸ እኸይድ ኣለኹ፣ ንየው እኸይድ ኣለኹ ገምሰል። ሕጂ እቲ ዝያዳ ጸሚኤ ኢሉ መጺኡ ኮላ። ሕልና እንድሕር ኣለካ ፍርቂ ሰቲኻ ፍርቂ ትቦ። ሕልና እንተልካ በይናኻ ትሰትያ። ዋላ እሱ ኸርማ ሓበል። ሕልና ማለት እንታይ ብዝካ ሰብኣውነት ማለት እዩ። ሰብኣውነት ማለት ከኣ ንሰብ ልክዕ ከም ነፍስኻ ምርኣይ እዩ። እዚ ኣብ ኩሉ ይትረኽቦን ኢኻ። ልክዕ እዩ። ዋዛ ከይምሰልካ። እዋ፣ መኣዲ ቀሪብካ እኳ፣ መኣዲ ቀሪብካ ንምሳሌ፣ ዋላ እዚ ናይ ቆልዑ ክንዛረብ፣ መኣዲ ቀሪብካ ኬድካ ክሸይን፣ ክሸይን ክኸይድ ኢልካዮም ፍርቂ ምግቢ እዩ ዘጽንሓልካ ኣሎ። ምናልባት እቲ መመቆሩ በሊዑ ጫፍ ጫፉ ደቂ ኣንስትዮ ኣሕዋተይ፣ ከምዚኣ ተተኽብራናስ እንታይ ምመሰለክን ገለ እንዳበልካ ዝመጽእ ክብረት የለን። ክብረትካ ባዕልኻ ኢኻ ትሕሉ። ሕጂሲ ኣብዚ ምዕራባዊ ዓለም ወይ ኣብዚ ኤውሮጳ፣ ኣሜሪካ፣ ካናዳ ዘለኹም ገለ፣ በቃ ኣነ ከመይ ኮይኑ ይርድኣኒ፣ እዛ ሓዳረይሲ ነዛ ዓመት እዚኣ እንተሓሊፋ ከማን፣ በቃ እዞም ደቀይስ ዓይኒ ዓይኖም እንዳረኣኹስ እዛ ዓመት እዚኣ ተወዲኤያስ ኣምላኽ ታይ ዘይሃበኒ ዘይብሎ ማለት፣ እቲ ዝቕጽል ዓመት ከኣ ንሪኦ በቃ ኣምላኽ ይፈልጥ እንዳበሉ በቃ ከምዚ ከምዚ እንዳበሉ ዝነብሩ ዘለዉ ኮይኑ ይስምዓኒ። ምኽንያቱ ካብቲ ዘራርባ ካብቲ ገለ ተሪኢኻዮ ብጣዕሚ እዮም ዝመሳሰሉ። በጃኽን ከመይ ይመስለክን? እንታይ ከመይ ይመስለክን? ግዴታ ከተኽብረካ ኣለዋ፣ ዘይተኽብረካ ተኾይና ክትፈላለ ጥራሕ እዩ ዘለካ። ንሱ እዩ እቲ መፍትሒ። I know ይፈልጥ እየ ሕጂ ኣብ ገዛኹም በቃ ንግሆ ተሲእኹምስ ብሰላም ጥራሕ ይውጻእ፣ ዝኾነ ነገር ከይተጀመረት፣ ዝኾነ ከይበለትኒ፣ በቃ ዝኾነ ናብ ነገር ዝወስድ ነገር ከይተዘራረብናስ ብሰላም ተዝወጽእ ኣታ ኣምላኸይ እንዳበልኩም ተሸቑሪርኩም ተሲእኹም ናብ ስራሕኹም ትኸዱ ሰባት ኣለኹም። ህይወት ድዩ ክበሃል? እንታይ ዓይነት ህይወት ኢኹም ተሕልፉ ዘለኹም? ሶ ምፍልላይ ወይ ገለስ እቲ ዝዓበየ መፍትሒ እዩ። ኣነ ዝገርመኒ ናይ ለዘበን ሰብሲ ንዖም ዝሕጉዝ ነገር እንተገይርካ ከማኻ ዝመስል ሰብ የለን። ብዘይ ብኣኻ እንታይ ክኸውን ኣነ? ፍሉይ ፍጥረት ኢኻ ትበሃል። ብኣንጻሩ ግን ንዓኻ ከሕርቑኻ ከሎ እንታይ ኾንካ ኢልካ ትሕተት። ወላ ሓንቲ ትብል። ሓጺር መልሲ ምስ መለስካ፣ ስለምንታይ እምበር ተዛሪብካ ኣይተዛረብካ ዝኾነ ለውጢ ስለ ዘይመጽእ፣ ሓጺር መልሲ ትመርጽ። መልስኻ ደስ ስለ ዘይበሎም፣ እንታይ ዓይነት ሰብ ኢኻ ንስኻ? ሓራቕ፣ ቀልጢፍካ ትቑጣዕ፣ ቀናእ እውን ትኸውን ኣለኻ ትበሃል። ኣነ ዝፈልጦ ግን ንዝኾነ ሰብ ኣይኮንካን ሓላፊ መንገዲ ትቐንኣሉ ወይ ከዓ ትሓርቀሉ። ብኣንጻሩ ንትፈትዎን ተኽብሮን ሰብ ኢኻ ከምኡ ትገብር። ኣታ ዓይነይ ድየ? እውይ ጻሕተርተር፣ እውይ ዘራጊቶ፣ እውይ ዘራጊቶ፣ ምስዚኣ ደኣ ከመይ ኢልካ እዩ ከተማ ድእቶ? እውይ፣ ኣታ ክንደይ ድየ ገይረ ካብ ዘይሪኣ? ኣታ ትፋናጣሕ ኣላ እዚኣ። ኣታ! ኣዓላ! ኣታ፣ እንታይ መዓት እዩ ወደይ ካብቲ ማጻጻኣስ ኣዳማምጻ? ኣብ ዓለም ኣታ ሓቢብቲ ንዕባ፣ ኣብ ዓለም ካብ ዘይበሃል ክንደይ ድየ ገይረ ዘለኹ የለኽን ዲኺ? ንዕባ፣ ተገደደ ተገደደ ኣጣምም ክተብልዮ ኣለኪ እቲ ስማት ተረዲእኽኒ? ሻቕዋይ፣ ሻቕወዲን፣ ሸቓቒዋ፣ መሸንቆቓ፣ ካብኡ እተረፈ ኸኣ ልክ ምሽ፣ በቲ ናይ ኣዴታትኪ ዝያዳይ፣ ድራረይ፣ ሓበነይ፣ ዓይነይ፣ ገለ ከምኡ ኢልኪ ክትጽውዒ ኣይትኽእልን? በዓል ዛይድ በዓል ሓበን ደቂ መን እዮም? ኣቲ ደቂ ሰብ ኣይኮኑን፣ መማቕርቲ ናይ ኣስማት እዮም፣ መማቕርቲ እዮም። ርዳእኪ ድዩ? መማቕርቲ። መማቕርቲ ደኣ ሽጉርቲ ጻዕዳ ኣሎ። እሞ ንዓይ ጻዕዳ ሽጉርቲ ኣይክትብልኒ? ጉዕ በርበረ ኣሎ። እሞ ንዓይ ጉዕ በርበረ ኣይክትብልኒ? ሸውዓተ ቀመማት ከኣ ኣሎ። ከይዳ በል እንዳ ክልተ ኣፉኣት። ካብ ኣሕምልቲ ተደሊኻ ከኣ ሰደን ኣሎ፣ በርሰሜሎ ኣሎ፣ ኣዝማሪኖ ኣሎ፣ ኩሉ ኣሎ። ኣንታ ናብቲ ጀርዲን ከኣ ኣላጊሳትለይ በል። ንዕበሊ ጀርዲን ኣይከፈሊ ደሓን። ሓራይ ቀመመይ። እንታይ መዓት ወረደና ወዲ። ኣታ ምስዚኣስ ሓዳር ድዩ ክግበር ወዲ? ኣነስ እንታይ መዓት ወረደና ወዲ። ሓዳር ክገብር እየ ምስ፣ እንታይ መዓት እዩ ወደይ። ሓዳር፣ ባእ። ምስ መን ክትምርዓ? ከምኡ ደይኮነን። ኣነ ከምኣ ኣይኮንኩን። መን ኣፍቂዱ? መን ኣነ ኢለ? ንዓይ ረኣዮ ኢሎም ሰዶም ንኽርእየካ ኸኣ መጽየ። ዋ፣ ምርኣይ ድዩ? ዋ፣ ምርኣይ ደኣ ቅበሎ። ክትሽይፍኒ ኢኺ መጺኺ ማለት። ታሽፈካ? ክትሽይፍኒ ደኣ ክንሸያየፍ፣ ክትጥምትኒ ክጥምተኪ ማለት እኮ እዩ። ንዕበሊ ሸይፍኒ ጉዕድ። ሸጉፈካ። ሸይፍኒ በሊ። ሸጉፈካ። ሸጉፈኒ በል ስኻኻ። ሸጒፈኪ። መን ይመስል? ለተብርሃን ብጥሪኣ። እንታይ ሸይፍኪ? ዋ፣ ባዕሎም ብጉንዱ። ንስኺ ደኣ ደይተገጠምኪ ሓሪፍ እንዲኺ። ብዘረቆት ሓሪፍ። ሓሪፍ ዘሪቓትና ኣብዚ ከባቢ። ጉምናር። ውተኒኒ ይስማዕ። ኣታ ሓራይፍ ዘርቁና ኣለዉ እቶም ሰባት። ውዲ ዘረቆት ሓሪፍ። ተኒኒ ዓርከይ ኣባላትና ክንእክብ ኣለና። መዓት ሓራይፍ ፋሕ ኢሎምና ኣለዉ። እው ፋሕ ዝበልካ ሓሪፍ ተጠርነፍ ኣብ ሓደ። በዚ ኣጋጣሚ እዚ ፋሕ ዝበልካ ሓሪፍ ተጠርነፍ ኣብ ሓደ። ሄሎ፣ ሄሎ፣ ሓማተይ። ኣንቲ እቲ መርዓይ መዓልቲ ትዝክርዮ እንዲኺ? እወ። እወ እሞ፣ ሽዑ እንዳ ሳዕሳዕናሲ ያበርሀ 100 ቅርሺ ሸሊሙኒ ነይሩ እሞ ወዲቓትኒ። ካብኡስ እታ ሓማትኪ ኣልዒላታ ኢሎምኒ። ስለዚ እታ 100 ቅርሸይስ በጃኺ ክትመልስለይ ደሊ ነይረ ሓማተይ መዓረይ። ውይ፣ ውይ፣ ወለከ ፋሕ ኢላ። ኣንታ እንታይ ጥዒና ይነበርካ እንዳ ዝወደይ? ኣንቲ እንታይ ክትዕ ደኣ እንታይ ሕምምቲ ቆልዓ ሂብክኒ? ህይወት ዕውርቲ እያ፣ ደጋጊመ ነግረኩም ኣለኹ። ህይወት ዕውርናኣ ክንዲ ምንታይ ርሕቀት ምዃኑ ንኽረዳእኩምሲ ሓጻር ኣብነት ዶ ክበኩም? ወላ ተመርዒኻ ከለኻሲ ምስ መን ክትምርዖ ከም ዝነበረካስ ድሒራ ተረድአካ። ኣይገርመኩም? ክሳብ ክንዲ ዝርሕቀት ድንቁርና እዩ ዘለዋ። ብሕጽር ዝበለ እቶም እንታይ ዓይነት መጽሓፍ ክነንብብ፣ ህይወት ክንርዳእ ዘለና፣ ምርዳእ ኣብያትና፣ ከመይ ጌርና ክንርዳእ ገለ ትብሉ ሓጻር ኣብነት ዶ ክበኩም፣ ሓጻር ምኽሪ ክበኩም። ተጸበዩ። በዝን በዝን ጉንዱ እዝንኹም ስጋዕ ጹጥ ዝብለኩም ተለኻዓኩም ተጸበይዋ። ግን ሜክ ሹር ጉንዱ እዝንኹም ምስ ለኻዓትኩም ቀልጢፍኩም ዓይንኹም ክፈትዎ። ምኽንያቱ ሰብ ዝያዳ ምስ ተጎድአ እዩ ዓይኑን ልቡን ዝኽፈት እዮም ዝብሉ። ስለዚ ቅልጥፍ ኢልኩም ዌክ ኣፕ ጌርኩም ነተን ካልኦት ጌጋ ንኸይትደግሙ ጃምፕ ንምግባር ክሕግዘኩም እዩ። ጃምፕ ዶ ጌርያ እዛ ዘረባ ካበይ ናበይ? ካብ ሳንጹ ናብ ሳንዱቕ፣ ካብ ሳንዱቕ ናብ ስንዝዋንጹ። ተሞይታ ከምቲ ልሙድ። እበር መቕበሪ ክሰደኩም እዩ ባዕለይ፣ ጸገም የለን። መቕበሪ ንኹላትኩም ክምውለኩም እየ። ንኺድ ናብ ሚኪ! ኣታ ሚኪ! ተባዕታይ ዝኾንኩ ወዲ ኣነ። ወዲ ምዃንካ ደኣ የርእየካ እንዲ ዘሎ። ግብረ ሰዶም ኣለዉ ድዮም ምሳኻ? የለን ምሳይ፣ የለን፣ የለን። የብልናን። ዋ፣ ርኹስ። ወዲ ኪሮስ እዮም ዝብልዎ ኣብ ዴንማርክ ዝነብር ድዩ? ኣይኮነን፣ ሚኪ፣ ሚኪ፣ ኣብ ስዊስ ዝነብር ሚኪ ኣሚቸ። ዋና መንዝራይ በቃ። ዕሉል ኣመንዝራይ። ህሞ መንዝራ እንተኾነ እንታይ ደሊኻ? ክርጉም ጎሉ እየ። ኣንታ ከመይ መድሃኔ ዓለም ኣብ ጉድጓድ ይረግርካ? ዋ፣ ንወዲ እንዳረኣኻ እንዳሰማዕካ ንወዲ ኣይ ባህልና፣ ኣይ ክስታይና። ዋ፣ ንወዲ እንዳረኣኻ። ዓይነይ ዕሚተይ ትርጉመሉ። እሺ፣ ዓይንኻ ስዕመትካዮ፣ ኣፍንጫኻ እንታይ ትገብረሉ? ኣንታ ርኹስ። ኣጎንቢሐ ማስኬራ ገይረ ክለኽፍተሉ እየ። ኣብ ኣምላኽ ክቕየመካ እዩ። ኣፈወርቂ፣ ስጋ ደይለ፣ ስጋ ደይለ፣ ኣምላኽ ክቕየመካ እዩ። ኣንታ ርኹስ ሰብኣይ፣ ኣምላኽ ክቕየመካ እዩ። ንዓና ግዳይ ትግበረና፣ ኣብዚ ግዳይ ትግበረና፣ ግዳይ ትገብረና፣ በቲ እንደገና ድማ በዚ ተስቅጥ። እንታይ እዚ? ያ ሚኪ፣ ኣነ ጉዳይ ኣይገበርኩኻን፣ ድሓር ከኣ ኣይጽቆጥኩን። ብነብሱ ርኹስ ኮይኑ ሰብኣይ ምኻድ ኣብዩኒ እምበር ኪድ ይብሎ ኣለኹ። ኣታ ሰብኣይ ኪድ፣ ኪድ ይብለካ ኣለኹ። ክድርጉመሉ እየ። በቃ፣ ብሓቂ ክንብለኩም። ዋ፣ ኣነ ጥበብ፣ ጉኑፍ፣ ኤክስ፣ ፋይልካ ተቐዲዱ ኣሎ፣ ኣንታ ጉኑፍ። ዋ፣ ሚኪ፣ ኩ። ኩልኹም ተጠንቀቑ በሎም እዞም መንእሰያት። ኣፈወርቂ መፂኡ ኣሎ፣ ኩልኻ ተጠንቀቕ። ኩልኻ ንዓኮርካ ሓሉ በሎም። ኩልኹም መመሸኒትኩም ሓሉ፣ መመሸኒትኩም ሓሉ። ኣታ እዚ ከዓ መሸኒት ይብላ ኣሎ። ኣታ ብዓኮርኩም በሎም። ኣታ ኣብዚ፣ ኣታ ስራሕ ብሰንኮም ክንገድፎ ኢና። ባዕ! ኣሽንኳይ ንስኺ ገጃፍ መዓኮረ፣ ኣሽንኳይ ንስኺ ገጃፍ መዓኮረ፣ ክንደይ ዘይረኣናን ሓራሙ ኣስመርያ፣ ክንደይ ዘይረኣናን ሓራሙ ኣስመርያ፣ ኣሽንኳይ ንስኺ ሞጥማጥ ከንፈርያ፣ ኣሽንኳይ ንስኺ ሞጥማጥ ከንፈርያ፣ ክንደይ ዘይረኣናን ሓራሙ ኣስመርያ፣ ክንደይ ዘይረኣናን ሓራሙ ኣስመርያ። ንዓናይ ትብለኒ በቲ ሕጻ ሕጻ፣ ንዓናይ ትብለኒ በቲ ሕጻ ሕጻ፣ ቆልዓ መሲልዋ ኣታ ዘየርህጻ፣ ቆልዓ መሲልዋ ኣታ ዘየርህጻ፣ ንዓናይ ትብለኒ በቲ ድንኩል ድንኩል፣ ንዓናይ ትብለኒ በቲ ድንኩል ድንኩል፣ ቆልዓ መሲልዋ ኣታ ዘየንኩል፣ ቆልዓ መሲልዋ ኣታ ዘየንኩል። ኮሊለ ሃሊለ ወዲ ተወሊደ፣ ኮሊለ ሃሊለ ወዲ ተወሊደ፣ ፊልም ምበልክዎም ካብ ኩሉም ኣብሊጸ፣ ካርሚ ምበልክወን ካብ ኩለን ኣብሊጸ። ቀዳመይቲ ስእለይ ንወርሒ ፕሮፋይልካ ትቕይሮ። ካልኣይቲ ከዓኒ ሓፊስ ትእዛዝ ጥራይ ይኾንካ። ሃብኒ፣ ሃብኒ፣ ማሽ። ሲንግል እንዲኻ ዘለኻ፣ ከም ደስ ዝበለኒ፣ ሶ። ሲንግል እየ፣ ሲንግል፣ ፍሪንጭት ዘለዎ ሲንግል ከማን። ብእውነት። ብ2 ደቂቕ ፍቕርኻ ትገልጸለይ ኮፍ ኢልካ ኣብዚኣ። ኦኬ። ራይት። ሳልሰይቲ ኸዓ ናተይ ስእሊ ጌርካ ጽባሕ ቪድዮ ሰሪሕካ ትፈቱ። ዋ፣ ኖርማል ሕጂ እዛ ቪድዮ ሰሪሐ ናትኪ ስእሊ ገይረ ክፈቱ። ቆሪጸ ድየ? ቤብ መስመር ክሕምቕ ኣሎ። ሕጂ ዶ ሓይሽ፣ ወይ፣ ወይ፣ ሕጂ ዶ ሓይሽ፣ ሕጂ ዶ ሓይሽ፣ ከርተም፣ ሕጂ ዶ ሓይሽ። ያላ፣ እስከ ያላ፣ ያላ፣ ያ ሰሓቢ፣ ጽንሕ በል፣ ባርየኪ ኣነ። እንታይ ተቐጺዕካ? እንታይ ተቐጺዕካ? ተቐጺዐ እኮ ኣነ ዳ ኢለኪ፣ እንታይ ዝበሃል፣ ስእሊ ናህኪ ገይረ ክሰርሕ ቪድዮ። እወ፣ ናይ ፍቕሪ ኢኻ ከዓ ሰርሕ፣ ስኢልካ ደርፊ ኣይትሰርሓለን። እንሆ እቲ ኬፍ ዘለዎ ዜና፣ ኣብ ዕለት 21/6/2025 ካብ ኢሮብ ዝመጸት ጋንታ ወርዓትለ ምስ ጋንታ መጠራ ኣብ ሰንዓፈ ናይ ምሕዝነት ጸወታ ኣካይደን። መን ስዒራ ኣይንነግርን፣ መን ስዒራ ኣይንነግርን ኢና። ኣብ ናይ ጽምዶ መትከላት መን ስዒሩ መን ተሳዒሩ ዝበሃል የለን። ጋንታ ወርዓትለ ግን ክትምስገነሉ ዝግባኣ ነገር ኣሎ። 8 ሰዓታት ብእግሪ ተጓዒዛ ናብ ሰንዓፈ ምምጻኣ ንፍቕርን ሕውነትን ዝተኸፍለ እግረ ጉዕዞ እዩ እሞ፣ ጣቕዒት ንጋንታ ወርዓትለ ወዳ። ትቃወም ትብሉና ሰባት ብመድሃኒኣለም ውሽጥና ኣይትጉድኡና። ክንቃወም ኢና። ምስ ወለድና ከይተራኸብና፣ ከየዕለልና፣ ከየብረናዮም ሞይቶም ምቅዋም ጥራሕ ኣይኮነን ኣሎ ክንገብሮ ንደሊ። ክንከሓስ እንተኾይንና ክንገብሮ ንደሊ ብዙሕ እዩ። ምቅዋም ደኣ ኖርማል እንድዩ። ብወለድና ተጻዊቶም፣ ብዕድመና ተጻዊቶም፣ ብዕድመ ተጋዳላይ ተጻዊቶም፣ ብህፃውንቲ ከዓ ሕጂ ይፃወቱ ኣለዉ። ህፃውንቲ ከዓ ይጠፍኡ ኣለዉ ሕጂ። ነዝስ ትድግፍ ሃለው። እንታይ እዩ እቲ ርእስኻ? ከመይ ዓይነት ሰብ ኢኻ? ጸገም የለን ደግፍ፣ ክንቃወም ኢና። ንሕና ግን ናይ ብሓቂ ኢና። ናይ ብሓቂ ኢና፣ ክንከይድ ኢና።